ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ምኽሪ እተድልያ ዛንታን ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻነል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻነል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ሓወይ ምስ ኣፍቃሪቱ እዩ ካብ ኤርትራ ናብ ሱዳን ወጺኡ። ንሱ ናብዚ ዓዲ ምስ ኣተወ፣ ፕሮሰስ ገይሩ ንኽወስዳ ኸኣ ነፍቃሪቱ ኣብ ሱዳን ገዲፍዋ እዩ ናብ ሊብያ ዘምርሐ። ኣብቲ ሰዓት ናይ ጉዕዞ ሓወይ ወጻኢታቱ ብምሉኡ ባዕለየ ዝሽፍነሉ ነይረ። እታ ኣፍቃሪቱ ተኾነት እውን ሓጋዚ ስለ ዘይነበራ ባዕለየ ወርሓዊ ቅርሺ ዝሰደላ ነይረ። ከምዞም ሓደ ሓደ ሰባት ዘይናይ ኣውሮፓ እዩ እናበለት ክትብለጸኒ ትደሊ ዓይነት ሰብ ኣይኮነትን። ኣዝያ ትሕትን ስክፍትን እያ። ናይ ሓውካ ከይኣኽለካስ ኣነ ኸኣ በዚ የጽግመልካ ኣለኹ እናበለት እያ ስክፍታኣ ትገልጸለይ ዝነበረት። ኣፍቃሪት ሓወይ ማለት ሰበይቲ ሓወይ ማለት ኢኺ። ክሳብ ቢኒ ናብዚ ዝኣቱ ክሕግዘኪ ኣለኒ። ብድሕሪኡ ድማ ቢኒ የብርየኒ እናበልኩ እየ ዝምልሰላ ዝነበርኩ። ሓወይ ሳሕራታት ሊብያ ሰጊሩ ንባሕሪ ንምስጋር ኣብ ገምገም ባሕሪ በጽሐ። ደዊሉ እውን፣ ግርማይ ሓወይ፣ ኣብ ኣፍ ሞት እየ ዘለኹ። ብሰላም እንተኣትየ ጽቡቕ፣ ሕማቕ ተገጢሙኒ ግና ሓደራኻ ግርማይ ሓወይ፣ ነዛ ኣፍቃሪተይ ከይትገድፋ ኢኻ። ንዓይ ኣሚና እያ ወጺኣ እምበር ዋላ ሓደ ሓጋዚ ሰብ የብላን በለኒ። ስቕ በል እንዶ ኣይተሻቕለኒ፣ ምንም ዝፍጠር ጸገም የለን ዝብል እዩ ነይሩ መልሰይ። ግና እንታይ ዋጋ ኣለዎ? ሓወይ ነብሱ ነጊርዎ እዩ ከምኡ ዝበለኒ። ድሕሪ ሰሙን ሓው ካብ ባሕሪ ጥሒሉ ኢሎም ኣርድኡኒ። እቲ ንዓመታት ርእየዮ ዘይፈልጥ ሓወይ ምስ ናፍቖተይ እንተለኹ ገዲፉኒ ኸይዱ። ንሓወይ ባዕለይ የጥፊአዮ፣ ኣነ ኣይትኺድ እንተዝብሎ ነይረ ኣይመሞተን ነይሩ እናበልኩ ንነብሰይ ክወቅስ ከማርርን ጀመርኩ። ኣፍቃሪት ሓወይ እውን ንእኡን ተስፋኣን ብሓደ ግዘ ብምስኣና ሓዘና ወሰን ኣይነበሮን። ዋላ እንተኾነ ግና ተመሊሳ ንዓይ ተጸናንዐኒ ነይራ። መቸም ምስ ዝሞተ ኣይምወትን። ሓዘንና ዓጺና ናብ ስራሕና ተመሊስና። ናይ ሓወይ ዘረባ ዘኪረ ነፍቃሪተይ ከይትርስዓ ዝበለኒ ዘረባ ዘኪረ እውን ኩሉ ሻብ ይሕግዛን ኣብ ጎንኺ ኣለኹ ይብላን ነበርኩ። ንሳ ግና ኣዝያ ስክፍቲ ስለ ዝነበረት ነቲ ዝሰደላ ቅርሺ እናተሰከፈት እያ ትቕበል ነይራ። ቅድምስ ኣፍቃሪት ሓውካ ስለ ዝነበርኩ ትሕግዘኒ ነይርካ። ሕዚ ግና ይኣኽለካ። በቃ ናይ ጣዕሳ ወረቐት መሊአ ናብ ኤርትራ ክምለስ ትብለኒ ነበረት። ከምዘን ተመርዕየን ናብ ኣውሮፓ ክኣትዋ ዝሓስባ ኣጓላት ከም ናታን ድሌት የብላን። እቲ እንኮ ተስፋኣን ድሌታን ሓወይ ጥራሕ እዩ ነይሩ። ንዓኺ ዝመስል ርኢኺ ናብ ኣውሮፓ እተዊ፣ ምስ ዝሞተ ኣይምወትን ኢለ ይመኽራ ነይረ። እንተ ንሳ ግና ንኣውሮፓ ክኣቱ ኢለ እዚ ትብለኒ ዘለኻ ነገር ኣይገብሮን ብምባል እያ ትምልሰለይ ዝነበረት። ምስ ግዘ ግና ርክብና ክቕየር ጀሚሩ። ምስጢርና ንለዋወጥ፣ ንከባበርን ንተሓላለን ሰባት ኮይንና። ብትሕትናኣን ልቦናኣን ኣዝያ ትማርኸኒ ነይራ። ድሕሪ ግዘ ኸኣ ውሽጠይ ረቢሹኒ፣ ሰበይተይ ኢለ ናብዚ ዘለኽዎ ዓዲ ከእትዋን ፕሮሰስ ክጅምረላን፣ ናብዚ ዓዲ ምስ ኣተወት ድማ ሰሪሓ ዝዓቕማ ክትከፍለኒ ሓሳብ ኣቕረብኩላ። እንተ ንሳ ግና ንዓኻ ትኾነካ ሰበይቲ ውሰድ፣ ኣነ ግና ናብ ዓደይ ክምለስ እየ ኢላ ኣብያትኒ። ኣነ ግና ንዓይ ትኾነኒ ኣብዚ እያ ዘላ፣ ስለዚ ስቕ ኢልኪ ሕራይ በልኒ። ቢኒ ሓወይ ነብሱ ነጊርዎ ሓደራኻ ኣፍቃሪተይ ኢሉኒ እዩ በልክዋ። ኣይጸንሐትን። ዝጀመርኩላ ፕሮሰስ ሰሊጥዋ ናብ ዘለኽዎ ዓዲ ኣተወት። ካብ ሱዳን ምስ መጸት ልክዕ ከም ሰበይተይ እየ ተቐቢለያ። ናብ ገዛይ ድማ ኣእትየያ። ንሳ ናብ ገዛይ ካብ እትኣትወላ መዓልቲ ጀሚረ ህይወተይ ተቐይሩ። ክዳነይ ጽሩይ፣ ገዛይ ጽፉፍ፣ ምግቢ እውን ድሉው ይጸንሐኒ። በቃ ደገ ምምሻይ የለ፣ ምስ ኣዕሩኽተይ ምዝንጋዕ የለ። ኣብታ ናይ ዕረፍቲ ግዘና ገዛና ኮይንና ቡና ጌርና ኢና ንጻወትን ነውግዕን ነምሺ ዝነበርና። ከምኡ እውን ነዚ ዓዲ ከፋልጣ ኢለ ናብ ዝተፈላለዩ ቦታታት እናወሰድኩ የዘናግዓ ነይረ። ንሳ ኣብ ጎነይ ክትኸውን እንተላ ዝስምዐኒ ስምዒት ፍሉይ እዩ ነይሩ። ኣንታ ኣፍቂረያ ከይከውን ይብል እሞ፣ ኖኖ ኣፍቃሪት ሓወይ ዝነበረት ከመይ ገይረ የፍቅራ እናበልኩ ባዕለይ ሓቲተ ባዕለይ መላሲ ይኸውን። ድሕሪ ግዘ ናይዚ ዓዲ ወረቐት ሒዛ ነብሰይ ክኽእል እየ ኢላ ንብረታ ጠራኒፋ ናታ ገዛ ፈልያ ምንባር ጀመረት። ከባቢ ሓደ ሰሙን ተይተራኸብና ምስ ቀነና ውሽጠይ ተረበሸ። ለይትን መዓልትን ብኣኣ ይሓስብ። ከምዛ ዝወስድዋ ዝምርዐውዋ ኮይኑ ክስምዐኒ ውሽጠይ ኣመና ክርበሽ ጀመረ። ሓደ ምሸት ደዊለላ ቅድሚ ዝኾነ ዘረባ ምዝራበይ ናፊቕክኒ በልክዋ። ንሳ እውን እንተኾነት ግና ኣየሕፈረትንን። ኣነ ዋላ ናፊቐካ ምስ በለትኒ፣ በጃኺ ገዛ ጽባሕ ምጺ፣ ጽባሕ ዝኾነ ዘረባ ኣለኒ ኢለያ። ሕራይ በለትኒ። ብጽባሒቱ ንገዛ መጽያ። ብዛዕባኣ ክሓስብን ብዛዕባኣ ክሻቐልን ንገዛይ ንነብሰይ ኣመና ኣብ ሕማቕ ቦታ ወዲቐ ነበርኩ። ንሳ ግና ገዛይ ኣላዒላ ወላዊላ ቡን ጌራ ክንጻወት ጀሚርና። ግና ድማ ከም ቀደምና ኣይኮናን ኔርና። ንሳ ሰሰሪቓ ክትጥምተኒ፣ ኣነ ሰሰሪቐ ክጥምታ፣ ወያ ቡን ተፋሪቓ። ኣብ መንጎ እንታይ ኮይንካ ኣለኻ ኢላ ምስ ሓተተትኒ፣ እንታይ ኮይነ ድየ በልኩዋ። ንሕቶኣ ብሕቶ መለስኩላ። ክምስ ኢላ ስቕ በለት። ቡናና ተወዲኡ ንገዛ ኸደት። ሓቂ ከይዛረባ ኣፍቃሪት ሓወይ ዝነበረት ኮይና፣ ስቕ ከይብል ድማ ውሽጠይ ተረቢሹ። በቃ ነዛ ጓል ኣፍቂረያ ኣለኹ፣ ክርስዓ እንተ ደኣ ኮይነ ካብኣ ክርሕቕ ኣለኒ ኢለ ኣብታ ምሸት ስልከይ ዓጽየ ገዛ ቀየርኩ። ግና ድማ ቀሊል ኣይነበረን። ኣመና ተሳቕየ። ብድሕሪ ግዘ ግና ካሊእ ጓል ተላልየ ክርስዓ ሞኪረ። ድሕሪ ነዊሕ ግዘ ስልከይ እንትኸፍታ ብዙሕ መልእኽትታት ጸንሐኒ። እናበኸየት መጥፍእየ ምኽንያት ቮይስ ሰዲዳትለይ ነይራ። እዚ ብምግባረይ ተናሲሐ ደዊለላ። ይቕሬታ ሓቲተ፣ ምኽንያት ከምዚ መግበርየ ግና ኣይነገርኩዋን። ቁሩብ ቅርሺ ኣኪበ ስለ ዘለኹ ክበካ ክመጽእ ገዛ ኣበይኻ ቀይርካ በለትኒ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ብምግባር፣ ኣብዚ ዛንታ ሓሳብ ርእይቶ እንተ ደኣ ሃልዩኩም እውን ኣብ ናይ ኮመንት መጽሓፊ ሴክሽን ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ መደብ፣ ብኻሊእ ሓሳብ፣ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና። ክሳብ መወዳእታ ምሳና ስለ ዝጸናሕኩም የቐንየልና።